ነበርቲ ጢዖ ገማግም ባሕሪ ካብ ብከላ ንምክልኻል ማእቶታዊ ወፈራ የካይዱ ኣለዉ። ነቲ ወፈራ ዝተኸታተለ ወኪል ኤሪና ኣሕመድ ዳኒ መሓመድ ዘዳለዎ ጸብጻብ ድማ ስዒቡ ክቐርብ እዩ። ነበርቲ ሓውሲ ከተማ ጢዖ ንኡስ ዞባ ኣራዕታ ምስ ኣባላት ህዝባዊ ሰራዊት ብምትሕብባር ገማግም ባሕሪ ካብ ብከላ ንምክልኻል ዝዓለመ ሰሙናዊ ሰፊሕ ማእቶታዊ ንጥፈታት የካይዱ ኣለዉ። እቶም ነበርቲ ብተወሳኺ ኣባይቶም ኣብ ገማግም ባሕሪ ስለ ዝተደኮነ ብማዕበልን ንፋስ ባሕርን ዝግፋዕ ርስሓት ጠንቂ ጥዕናዊ ጸገማት ክኸውን ከም ዝኽእል ብምእማት፣ ምስ ኣብ ከባቢኦም ዝርከቡ ኣባላት ህዝባዊ ሰራዊት ተወሃሂዶም ነቲ ዕማም የሰላስልዎ ከም ዘለዉ ገሊጾም። ካብ ተሳተፍቲ ወይዘሮ ከዲጃ ሑማድ ኣርደይቱን ኣቶ መሓመድ ሓሰንን ንኤሪና ኣብ ዝሃብዎ ሓበሬታ፣ ርስሓት ኣብ ገማግም ባሕሪ ምጉሓፍን ምእካብን ንብከላ ባሕሪ ዘቃልዕ ምዃኑ ብምግንዛብ፣ ነዝን ካልእን ካብቲ ገማግም ንምእላይ ዘካይድዎ ዘለዉ ንጥፈት ከም ዝኾነ ኣረዲኦም። እቲ ዝእከብ ርስሓት ጓሓፍ ዝእከበሉ ገንኢ ይኹን ጓሓፍ እተልዕል መኪና ብዘይምህላዉ ዝሰዓበ ምዃኑ ዘነጸሩ ወይዘሮ ዔሻ መሓመድን ኣካያዲ ስራሕ ምምሕዳር ከባቢ ጢዖ ኣቶ ዓሊ መሓመድ ዑስማንን ብወገኖም፣ ክመጽእ ንዝኽእል ሳዕቤን ብምግንዛብ ቀጻሊ ከጽርይዎ ከም ዝጽዕሩ ብምሕባር፣ ንዝበለጸ ውጽኢት ናይ ጓሓፍ መኪና ክትምደበሎም ጸዊዖም። ኣባል ሓይልታት ምክልኻል ዓሊ ኣሕመድ ጉሕ ምሕድ ብግዲኡ፣ ንህዝቢ ኣብ ዝተፈላለየ ንጥፈታቱ ምሕጋዝ ሓደ ካብ ዕላማታቶም ምዃኑ ብምግላጽ፣ ዘካይድዎ ዘለዉ ወፈራን ማእቶት ንምዕዋት ብምሉእ ዓቕሞም ከም ዝሰርሑ ኣብሪሁ። ኣመሓዳሪ ሓውሲ ከተማ ጢዖ ኣቶ ኢብራሂም ዓሊ ንኤሪና ኣብ ዝሃቦ ሓበሬታ፣ ሓውሲ ከተማ ጢዖ ብዝሒ ህዝባ ውስኽ ምህላውን ርኡይ ምዕባለ ተመዝግብ ከም ዘላን ብምሕባር፣ ኣብ ገማግም ባሕሪ ንዝእከብ ርስሓት ንምግታእ ቀጻሊ ጻዕሪ ከም ዝካየድ ጠቒሱ፣ ንምሉእ ፍታሕ ኣብ ቀረባ እዋን ናይ ጓሓፍ መኪና ክትምደብ ምዃና ኣፍሊጡ። ብህዝብን ህዝባዊ ሰራዊትን ኣብ ገማግም ባሕሪ ጢዖ ዝካየድ ሰፊሕ ማእቶታዊ ስርሓት ንባሕሪ ካብ ብከላ ንምክልኻል ኮይኑ፣ እዛ ካብ ግዜ ናብ ግዜ ርኡይ ምዕባለ ተመዝግብ ዘላ ሓውሲ ከተማ ጢዖ ናይ ጓሓፍ መኪና ምህላው ግን ኣገዳሲ መስል። ካብ ሓውሲ ከተማ ጢዖ ኣሕመድ ዳኒ መሓመድ።